ሰብኣይ ኩን። ሰብ ምዃን ረሲዖም ሰብኣይ ኩን ይቕድሞም። ውሽጦም ብትራዩስ ትርር በል ዝብልዎ። ጭንቀቱ ኣቃሊሎም ምስትንፋስ ክኸልእዎ፣ ከም ዘይዛረብ ገይሮም ሽግሩ ዘጋድድዎ። ብዕበጦ ዕበጦ ቁስሉ ዘዕብይሉ፣ ኣለናልካ እንዳበሉ ከምዛ ዝሓለይሉ፣ ክንዲ ርብዑ ዘይብሎም ክወራዘይሉ፣ ኖርማል እዩ ኣጆኻ ኢሎም ጓሂኡ ከየስተውዓሉ። ኣለናልካ እንዳበሉ ክጻወትሉ፣ ንሱስ መዓስ ፈትዩ ኣፉ ክኸፍተሉ። ተጋዲሉ እንድዩ ጸገሙ ክምክት፣ ስኑ እንድዩ ነኺሱ ፈቲኑ ክዕወት። ሓላፍነት ስድራ ኣብ ዝባኑ ምስ ተሰከመ፣ ነብሱ ድሕሪት ሰሪዑ ዓጽሚ ስጋ ምስ ኣቐደመ። ከም ዓሻ ተቖጺሩ ብሓፍቱ ከይተጠልመ፣ ህንጽ ዝሓገዮ ምስ ተረፈ ከይተደምደመ። ዕላል ብዙሓት ከሎ ዘጸግዖ ምስ ሰኣነ፣ ግዜ ዝህቦ ስኢኑ ተስፍኡ ምስ ማህመነ። ጽቡቕ እምበር ከመይ ኣሎ ዝብል ምስ ሰኣነ፣ ዓቕሉ ኣጽቢቡ ምስ በለ ወይ ኣነ። እዚ ኩሉ ጉያ ሎሚ እንተወደቐ፣ ብጭንቀት ተዋሒጡ ሰብ ተናፈቐ። በጃኹም ስምዕዎ፣ የስተንፍስ ግደፍዎ፣ ብውሽጡ ዘይሓወየ ቁስሊ ኣለዎ። ዘይወጸ ጓሂ ምስጓም ዝኸልኦ፣ ዝተዓቑረ ንብዓት ኣለዎ ዘይፈሰሰ፣ ዝገሸ ቀልቢ ኣለዎ ዘይተመልሰ፣ ዝተሰብረ ልቢ ኣለዎ ዘይተጸገነ፣ ዘይተፈትሐ ጸገም ኣለዎ ዘይተኣደነ። ስለዚ ኣሕዋተይ፣ ቅድሚ ሰብኣይ ሰብኣውነት ይቕድም።